ኣዝዩ ዘሕዝን ዜና ካብ ማእኸላይ ባሕሪ ሊብያ ዝተሰምዐ ልቢ ሰባሪ ዜና፣ 106 ሰባት ኣሳፊራ እትጓዓዝ ዝነበረት ጀልባ። ስምዓ እንዶ ጀጋኑ። ዋ፣ ተመርዒኻ ዲኻ ዘለኻ ዋላ ከመይ ከመይ እዩ ዘሎ መርዓኻ? እንታይ ምልከተኪ ናይ ገይም ክደይ ትገብሪ? ስቕ በለ ለማኒ ክዲ ልግሲ ጓሓና። ሲላ ኣኳስ ርኢኺ ዶ ብእውነት ኣብ ደይ ክስታ ከይትትውን እስከ። ዋ ናትካ ስራሕ እንዲ እሞ ከፊኡ ሰብ ሃንግ ትገብሮ? ና ና ኣንዳ ሃንግ ይገብርን ና ና ሳክት ከምዞም ህብትን ገለገለ ዝበሉ ሳክት ማርቴሎ ሒዝና ጽበያ ማኪና ገለገለ። ማርቴሎ ጌርካ እንታይ ትገብሮ? ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናኒ ኢና ደስ ዝባሉ ቪድዮታት ሒዘልኩም መጽአ ኣለኹ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስከ ንኸድ ናብቶም ቪድዮታትና ዘለዉ ክወስደኩም። እስኪ ብዘላ ከም መጀመሪት ቪድዮና ክትኾን። እቲ ግራትኪ ዓመት ገይሩ፣ ሰኣን ዝሓርሶ ቃዲሩ፣ ሃብኒ እንዶ ኣነ ክጸምደሉ፣ እቲ ማሕረሻይ ጎዲሙ እዩ ዘሎ ንባዕሉ። ሃብኒ እንዶ ኣይትብቀቒ፣ ፍረ ንሓፍሰሉ ንጽድቂ፣ ግራትኪ እውን እኮ ዘርኢ ደልዩ፣ ሃብኒ እንዶ ጨዲደ ክዘርኣሉ። ንዕኡ እንተኾኖ ለስለስታ፣ ንማሕረሻይ እውን ባህታ፣ ዘርኢ ንሓፍስ ኣብ ዓመታ። ከምዚ ዘለናዮ እንተኾይኑ ግን፣ ግራትኪ ብቕድሩ ከሪሙ፣ ማሕረሻይ ከይተብዐ ብጉድሙ፣ ክልቴና ብጥሜት ካብ ንሕለብ፣ ኣላፊና ግዳይ ዘይንምገብ። ንስኺ ሃብኒ እቲ ግራትኪ፣ ኣነ ማሕረሻይን ጉልበተይን ክበኪ። ሰናይ ጠሊ ምስ ሰናይ ክራማት፣ ሰብ ከይረኣየና ዋላ ኣብ ጸልማት፣ ዘይንሓርስ ብዛዕዛዕታ ድነ፣ ክመጸኪ ጸላም ምስ ከደነ። ኣነ ይሓርስ ንስኺ ትጉልጉሊ፣ ውዳቕ ናይ ሳዕሪ ደኒንኪ ተልዕሊ። ኣነ እውን ስበት ስሒበ ግራትኪ ክፈግእ፣ ብረሃጽ ንጣብና ዘርእና ክንዘርእ። ሃብኒ ግዳይ ትለመኒ፣ ግራትኪ ቃዲሩ ካብ ዝሓጊ፣ ማሕረሻይ እውን ንቡር ይፍትን፣ ብብልሒ ጫፉ ግራትኪ ክብትን። ሃብኒ እንዶ ንኹን ልፍኖ፣ ንግራት ዶ ክንድዚ ልማኖ? ክንደይ ዘሎ ከፊልካ ዝሕረስ፣ ዘርኢ ግን ኣየብቁልን፣ ንመሬት እዩ ዝፈስስ። ሃብኒ ትለመኒ። ስእልካ ኻ ንስኻ ንዓናይ ምሳይ ገዛ ሕደር። ደሓን ካልእ ግዜ። ተሰኪፍካ ማለት ድዩ? ንዓናይ ምሳይ ከመይ ዝበለ ድራር ከድረካ እዩ? ደሓን ደሓን ካልእ ግዜ። እንታይ ማለት እዩ ካልእ መዓልቲ ኢልካ ኸ? ኣታ ዓምና ካልእ ግዜ ምሕዳራ ኢላ ንገዛ ምጻእ ኣይተርፋን እንድዩ? ሽዑ ምሳኻ ክሓድር እየ። ስእልካ ኻ ንስኻ። ግን ነፍሰይ ቅርብ ትብልኒ። ኡይ ትብል። ኡይ ከባለካ እየ። ሕጂ ከተፍቅራ ትኽእል ዶናስ ከመይ ዓይነት ዶና ትኾን ኣለዋ? ኣቃውማኣ፣ ቅርጺ ገዛ፣ ኣስሊ ዓርከይ እንታይ መሲልካ፣ ከምዚ መሬትካ ገለ ስለ ዘይተፍቅር፣ ከምዚ ዓይነት ጓል ክትከውን ኣለዋ ክትብል ትኽእል ኢኻ። ተረዲኻኒ? ግን ኣነ ከም ምርጫ ግን ካብ ፍቕሪ ወጻኢ ኣነ ሕጂ ከየፍቀርኩ ከም ምርጫ፣ ሓንቲ ቁሩብ ትሕትና ዘለዋ ሰብ፣ ናይ ምርድዳእ መንፈስ ዘለዋ፣ መልክዓ ዝመሰለት ትምሰል፣ ቁሩብ ብርኽ ዝበለት ጓል፣ ምሻለካ ጉብዝና ዘለዋ፣ ዋላ ቆርጫ ትኹን፣ ቆንዳፍ ትኹን፣ ጸላም ትኹን፣ ገለ ትኹን ብዘየገድስ ማለት እዩ። ተረዲኻኒ? ቁሩብ ጉብዝና ዘለዋ ጓል፣ ምስኡ፣ ምስ ስድራ ቤታ ጽቡቕ ኮንታክት ዘለዋ ጓል። ሲሪየስ በቃ፣ ምስ ስድራ ቤታ፣ በቃ፣ ምስ ናታ ስድራ ሲ፣ ምስ ኣሕዋታ፣ ምስ ኣቦኣ፣ ምስ ኣዲኣ፣ በቃ፣ ዋላ ሽካይዶ ይኹኑ፣ ከም ዝተፈላለዩ ስድራ ይኹኑ፣ ዋላ ገለ ይኹኑ፣ ገለ ዓይነት ኮንታክት ዘለዋ፣ በቃ፣ ብፍሉይ ኮንታክትን ፍቕርን ዘለዋ። ኣስተብሂለለን ኣለኹ። ስድራ እንደ የኽብራ፣ ከኽብራኻ ኣይክእላን እየን። ሓቂ ኸዓ፣ ደስኻ ሰብኣይ ኢኻ። ሲሪየስ በቃ፣ እታ ባሲ ካብ ጎብያ ዝበለሰ ዝተጋገ። ሕጂ እቲ መልክዕ ናይ ካሊእ ደሓን ስሙ ይኹን። ወዲ ሰብ መሪጹ፣ ኣነ መሪጸ ኣይኮንኩን ከም ዝኸውን ተፈጢረ። ተረዲእካ፣ ተረዲእካ። ማለት መልክዕ ወላ ትመጽእ። ኣነ ሕጂ ፒንክ ክስታይ እየ ዝፈቱ። ከምኡ ፈቱ። ደሓር ከኣ፣ ኣነ ሕጂ እንታይ ይፈቱ መሲልካ? ብዙሕ ኣብ፣ ሕጂ እንታይ እዩ ከምዚ ናይ ትርጉም ሓዳርሲ፣ ኣብ ዳስ ዘይኮነስ ኣብ ናብራ እዩ። ተምሽ? ተረዲእካ? ሓወይ። ብሕጓቕ ተወዛዳ ጓል። ኣይ፣ ክፋእ። እ? ከይተመርዓኻ ተወዛዳ ደልያ? ነይ፣ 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 ከይተመርዓኻ ተወዛዳ ደልያ ኣይኮንኩን። ነይ፣ ነይ። ቀዳማይ ሪስፔክት እንዲ ደፎ። ንዓይ ጥራይ ዘይኮነስ ሓፈሻዊ ኣብ ሰባት ዘለዎ ኣኽብሮት። ምስ ሰብ ጀማላ ክትረዳዳእ። ሕሉ ብዙሕ ከኣ ቶክ፣ ብዙሕ ዘይትዛረብ ገለ ምሽ ኣለካ፣ ብዙሕ ዋላ ኣብ ቅድሚ ሰብ ገለ ህቡብነት ዘይትህሉ ጓል፣ ከምዚ፣ ኣብ መጋየጺ ዘለዋ ኣረኣእያ ትሕት ዝበለ ኣባ፣ ገለ እዩ ሰብ እኮ ጽረፍ ኣይበልኩኻን። ኣነ እኮ ሰብ ጽረፍ ኣይበልኩኻን። ትፈትዋ ጓል ኢለካ ኣነ። ንምንታይ ኢኻ ሰብ ትጸርፍ ኣታ ክትገብር ዘለኻ ሰብ? ኦኬ፣ ሕጂ ኒኻ ዳ ማለት ትሕዘኒ ዘለኻ። ኦኬ፣ ተረዲኤካ። ንሰማማለካ። ኣዳ ሰብ ክጸላና ያኽ። ያ ጸገም ኣለና ባዕልና ያኽ። No, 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 no. I'm happy. How you get me? Is that my eyes? I see myself there. Maybe TikTok glitch. Anything you drop right now, guys, on the time screen, chat. Is my eye. I mean, what I do? Magical nonsense. No, no, no. No, no, no. I just want to dance for you. I want to dance. No. Dance. Celebrity life, you know, easy, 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 easy. Are you gonna leave me show up easy? Too much of easy, I see, I see. Kill it, kill it, kill it, kill it, kill it. Mother the beat, whatever the kill it. Before you go, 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 go. Tonight you go, go, go. Ó fẹ́ pa mí with ogogoro. What are you doing? What the ኣይተዶ? This. Wow. That was unexpected. Good. Oh my God. You like that one? You like that one? Wow. You very magic man. Yeah, do magic. Magic. Oh, respect, respect. Jackie Chan. Respect. Jackie Chan, very, stop it. Jackie Chan መፅዩ። Wow, Jackie Chan። Oh my God. Can you bring ኢሳያስ ኣፈወርቂ? Next time, don't do that again, okay? Don't do that. Don't come on. Yeah, yeah. ሚሊ፣ ሰላም ዲ? እስከ ከም ዝገብር እዩ። ዋ፣ ማቲታ ለኺኒ። ዋ። ሄሎ? ሄሎ? ጋይስ። ሕጉስ እዩ ዝብል። ሕጂ ሲ ንስኽስ መወዳድርቲ ብዛ ዓለም ተረዲእክን የብልክን። ኣብዚ ናይ ቲክቶክ መወዳድርቲ ጠቕላላ የብልክን። ብቲ ይኹን ብቲ ይኹን ሲ ኣየነይቲ መፂኣ ሓጊዛ እያ ተመስጊና ትኸይድ። ትማሊ ንግሆ ተረዲእክኒ ኣካውንት ተሓዲግና ኢለን ኢለን ንህዝቢ ትግራይ ንክቐፀርፋ 10,000 ዝኾን ተዋፂእወን ተረዲእክኒ ንፅባሕ ኢለን ንሓንቲ ኣውራጃ ክፀርፋ መፅአን። ከመስግና ከማን ኣይረኣናየንን። ከመስግናን ኣይረኣናየንን። ተረዲእክኒ? ሕጅስ ኩሉ ንፈልጥ ኢና። ንስኺ ካብተን ዝበለፅኪ ሰባት ኢኺ። ክትቅፅልዮ እዩ ዘለኪ። ንጓልኪ ወላ ኣብ ትምህርቲ ኮሌጅ ወላ ሓንቲ የድልያን እዩ። ጠርቆስ ኩርሲ ኮፍ ተረዲእክኒ? እንታይ ደኣ ናይ ስሕቂ ከመይ ጌርካ ተሓጋገዛ ንወዲ ሰብ? ከመይ ጌርካ ደንቆሮ ተኾይኑ ናብቲ ንቡር ኣመፃፅኣ ክትምህር እያ ዘለኪ። ተረዲእክኒ? ከመይ ትፈልጥዮ ንሰብ? እ? ላላላላላላላ። ከመይ ዓይነት ኣተሓጋግዛ ናይ ትምህርቲ ዓይነት ናብዚ ተምፅያ? እቲ ሰብ ወዲ ሰብ እዚ ኮፍ ናትኪ ተረዲእክኒ? ብህጂ ንጓል ክትምህርያ ናትኪ ስልያ ኮፍ ኢለን ከክን ንጓል ኮይነን ዝካታዓ ንስኻ ናብ ትምህርቲ ኮይና ካልእ እምበር ተረዲእክኒ? ከምኡታት ትምህርቲ እያ ንጉና። ተረዲእክኒ? ኢላ ክንስኸ ወጅተይ። ያ። ነዚ ሓገዝ ሪኣትኒ እንድያ ማለት ሲ፣ ዋ፣ ጅለኺ፣ ስጋ ጅለኺ ገለ ትብለኒ። ደቂሳ ክትሸይን ገለ ኢላ ትስእ ምሽ። ሕጂ ንጽባሒቱስ ከመይ ተሓጊዙ ጽቡቕ ገለ ሪኣቶ ማለት እዩ። ርኢኺ ደቂ ኤረይ ኩሉ ግዜ ከምዚ ተትኾኑ ነይርኩም። ኣብ ኩሉ ከምዚ ነዚ ወዲ ክትሕግዝዎ ከምዚ ዝኾንኩም ኣብ ኩሉ ከምኡ ነርኩም ተትኾኑ ኤርትራ ከመይ ምስ ገበርኩማ ነርኩም? ወላ ሓንቲ ብኮይ ምስ ተረኸበት ገለ ኢላ እዚኣ ጓለይስ እንታይ ካበይ ተምፅኦ ዘረባ ገለ ገሪምኒ። ብኸመይ ዲኹም ኢለኪ ዝቁራፅ ምስ ንስኺ ንሕና እኮ ሕጂ ንቕልበል ሆ ዝብለኒ ተረዲኽኒ እቲ ናትና ኣይሰምዑና። ኣበይ ኣለኺ ጥራይ? ሕጂ ኣበይ ኣለኹ መሲልኪ? በየን ኣለኻ? ኣበይ ኣለኹ? ትፈልጥዮ ዶ ዝሮት? እስኪ ትገምጥላ። ተኺልካ ኺድ ተኽ። የለ፣ በዚ ኣለኹ። ተኺልና በዚኣ ክንወርድ ኢና። ንታሕቲ እያ። ግጥሚ እዩ እዚ ከባቢ። መፂኻ ትፈልጥ ዲኻ? ከመይ ዘይግጥሞ? ኣብዚ እንዳ ፓኪስታን ገለ እዩ መብዛሕትኡ። ያ፣ እዞም በዚኣ ቁልቁል ክንወርድ ኢና ሕጂ። ጆብ ሰንተር ገጽና። የሊህኒ? ትመላለሳ ኸ ትመስል እዛ ጆብ ሰንተር። ዋ፣ የሕክማ እምበር እንታይ ቀስ በል ሕጂ እዚ ማኪና ከይትርገጽ ከ ዕዳጋ ከይትእትወኒ። ጉያ፣ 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 ጉያ ከይትርገጽ። እዋይ። ታፕ ታፕ ግበራ እታ ህዝቢ፣ ራን። ምኔት ገለ ተሪፋ። ኣዋ። ገዛ ኣላ። ማሺ፣ ማሺ፣ ዋ። ኣኽለካ እዩ፣ ደሓን ኣብኡ ጽናሕ እሞ፣ ናብ ወላ ክመጽእ። እስኪ ገምጥሎ እቲ ቪድዮ ኣበይ ኣለኻ? ኣብዚ ኣለኪ። ትፈልጥዮ ዶ? ብኡ እሞ ኮፍ መበሊ ገለ ገለ ክመጽእ እየ። 2 ሚኒት ገለ ተሪፍና እዩ። ዳርጋ ብኡ እዩ ገዛ። የላ፣ በቃ። እሞ ኣበይ ንራኸብ? እታ ካሜራ እሞ ገምጥላ ከርእየካ እየ ሕጂ ኣቲንግ ቪድዮ ከፍቶ ክእል እየ። ናብ ገጽካ ገምጥላ። እዚ ኣይሰማዕን እየ መስለኒ። ኔጋ፣ ኔጋ፣ እዚ ህዝቢ እኮ ጥዕና የብሉን። ኣዝዩ ዘሐዝን ዜና፣ ካብ ማእኸላይ ባሕሪ ሊብያ ዝተሰምዐ ልቢ ሰባሪ ዜና፣ 106 ሰባት ኣሳፊራ እትጓዓዝ ዝነበረት ጀልባ ከም ዝተገልበጠት፣ ካብኣቶም ድማ ልዕሊ 72 ሰባት ደሃዮም ከም ዘይተረኸበ፣ ክልተ ሰባት እውን ሞይቶም ከም ዝተረኸቡ፣ 32 ሰባት ድማ ህይወቶም ከም ዘድሓኑ እዩ ተሓቢሩ ማለት እዩ። ብጣዕሚ እዩ ዘሕዝን። ኣብዚ ሐዚ ሰዓት መናእሰይ ኤርትራ፣ መናእሰይ ተጋሩ፣ ከምኡ እውን ኢትዮጵያውያን ኣደዳ ባሕሪ፣ ኣደዳ ስደት፣ ሞትን ከም ዝኾኑ ወይ ከዓ ናኾኑ ይመፁ ኣለዉ ማለት እዩ። ብጣዕሚ እዩ ዘሕዝን፣ ብጣዕሚ እዩ ልቢ ዝሰብር። ንዝሞቱ መንግስተ ሰማያት የዋርሶም፣ ንመላእ ቤተሰብ ጽንዓት ይሃብኩም። የቐንየለይ።